سلام فتواتي كما يتخونو كما يتقنيو نلمون حدا طعام زخون حسا حذركم قريبا له نلومي ادمي ويست خوينو ادمي تقاطيلو ادمي حليفني إلكم نتجنقوا سوات إيرو ما أنت مخاي أدمى بايزوي يحلف الأدمى هم تايز حلف يوت تحيم أو يوت تحلف سلازي تبوز خنا جن الزمن تبوز خنا information كم تروحوا لنا يلوم ما أنتي تمرتي أمن سلازي سكان فتن تحاولكم تسألون كتكتاتلون كمون حالاتي تكملكم تحاسبكم ولما زي فيديو زي شير كتجورو بذا كتعمي كنجركم يفتو مالتيو يلوم تمرتي نودات رح نقول كل زارب النوالات بون حوسة بيلاقي خنا أدب زي ما عدا زي مالتيو مغنياتو نخلهم زخون نكر سلاز خنا نسوات دك سوات أوالد نكون أودات نكون أدمينا خلفنا كلهم expire date نكون في اللايد ما قالت كم expire date نكون بقى تغزي ولا هم نكون قال إذا حسوا بتعمل تبغى خنا information يلوم ما أنت نقرأكم ولا أودات ولا أوالد بتعمل هو تجيب أب نخد تجورو بقى هو تعمل نخد سؤال لز جوركم نجار سلاز خنا جن كم يجيركم يكون هيوت إنجوي جيركم كتحالفوا هيوت تبغوا جيركم التعايمكم ونويركم كتحالفوا أندرساند تقولون زلكم نجارات انتاينيو بس كان فتن تحاوركم تسألوا بخبرون بتحتناني قدامكم حدش تسمعكم قناتي سبسكرايب ريت فتن لايك نخلوتي تقدم تحاسبكم مبين شير مقوار تقدفوا نعمدنا الفيديو هي gift packages and delivery أبادي سوا مقالة خمون كالوت عدتات إثيوبيا نزنورو فتوتهم عزماتكمن أفكارتكمن نايفقرخمن نايفتوتكمن مجلس زخونو هي بات حزنا نحراس نمرعود كمون وناين قعد حن متأخمن ولد زخونو باكيجات حزنا نتصبيكم لنا أوردر نمقبار بتفتح زلو سلك غيركم بواتساب صحفولنا هي gift packages and delivery سلازي تقدمي كنقرأكم زدليس نجار في اللاي تحتي 35 زلكم ساعات جنا مخالن كسيهم كتفضل لكم كل جزء مخنياتو سب in his 30s يوالا قالتون ودي مرحة جبرة emotional maturity وفلتاتو سله وتزلوا understanding كل نجارة حساس ويستخخلني قيار انتو هايلو زمان سلازي إذا نجار زي understand زي مجوار سلازي نجار زي awareness زي مهلاو بس جدده بعلنا بايزوي wrong energy نخن كنا منشو or something خالص جورونا نجارة رونج زغنا تحساسبا كل جزء جنقات كل جزء ستريس مهلا نجارات نوعلو أفزحنا سلسلة ونجارات متشنا نجارات كي يكونوا لنا كي يصحوا لنا إنه على خبز جورنا نجارات توم لقيت زغنا مينا زوجت ويك بوتا زوجت نجاري سلازي تقدم هيك نجاركم تدلي تحت 3 مش حتى من النجار يرفض من النجار عندهم بزح جزء إسرافات مرعو سوات إسرافات بزح نجارنا هي وتوسانات وسوات على حد ساعات كم عدل كوينو تبغى زغنا ديسيشن فترة يقولوا ما زحتهم لأسا عن حمشتن زغنا برسنت جن تنحز الناس هم سانات يبوسون لمن تاكم سرنا لقتيلكم يبنوا على بنورمال بناية مرتاح على مقاترين يجوكم سبك الساعة إسراني كل عمتو أو كوليج يونيفرسيتي أو أنا لا تسوي كل التمارين كنا نبر نسأل حل جزئي تحرق إسران كل عمت أو كل 3 عمت تمارين حمالت سلهي وتزلك understanding خلت 3 عمت بين خاخوين كتاريخ يقولوا إسران سيستم تمرقت وين ما من understanding جولن سلازي كإسران حموشن زلك experience بتعمل إجتايو لناوران حدار تايدا كد محجي أول دخا يعني ركعت ناول دخا ما نوال مول بمجلات ناول دخا هوتن جيجاني حتدقن سو نزي حدا زي بيننا نشتي زمان مثلا نجارات كنا مهارن كنفلتن سبورت يجبرنا هوتنا ما زي الناس حنا وسانا نوصل يجبرنا emotional وين intelligent نخون نوصلوا عدم مخانهم فلت زلنا عدم لنا نجنا صوت مالتي إذا تقدمين وسانا نجاريو مالتي كأوت خالي كبي النجار زلهم زمان سوات عدم يكيدوا حمي تقاتلنا نخنجنا زجبرنا نوعدنا مسنا سوشيال ميديا لايفز لنا ودادرو كنقراكم زدل نجار سوات أو سوشيال ميديا زريهم لايف كم 100% تحيهم سئلهم زريهم سواء 5% زخنا برنامج نيروفت برنامج كده واسخن ده كده زي فاينانشالي سبزي تسوق حتى واحلو قلمه مرحا جزع يحلف نسهم من تانش تيك اللي تسأله كل تشح 3 زخون فوتو تنزبله عاد تمرصات كل 3 بوست غيران تريون مالتي اذا نجار زي كله لايفكم يمسلكم ስለዚህ ሰብ auf social media ዘርኢኩም ላይቭ فيكن 2% of their life جانا على تيك توك أقول بوست جورو 98% هوتي حبيبي 3% بوست جوران سلازي كاني أندرستاند جورو وزلكم نجار كله على السوشيال ميديا تري هو نجار حق يكونن مش سوات المعلوم أيتوا ودادو نحنا ننايو على باترن ننايو على هوت من كدي يسلمنا إذا وانك تفلتوا وانك تزوجوا تستوعبوا وزلكم نجاري كل جزء أمس كنتنكم كاب أدمي كيدو تقاتيلن خمسة جور كنا كنا مرر زجورنا نجار أمسكنت لازم كنا هنا أفزار دقيقة زي أفزار مينيتة زي بزحات سوات أكسجين نوعلهم سنفاس أو يوم كفيلهم أكسجين يتنفسوا بزحات من هنا عدم زلوا سوات يوتهم حليف ولا بزحات دما بزح سفرين بالشجران أسقعين له
ስለዚህ እግዚአብሔር حدش معلت له معنت ስለዝሃበና ስለተገበረልና ነገር ስለጥዕናና ስለ ነገር ሁሉ አይወት ስለዘለና ነገር መመስገን ወሳን ነገር እዩ ሓደ ግዜ መመስገንቲ ዘይ ምዃን እዩ ኣብ ህይወትና ኩሉ ግዜ በቃ ከምዚ ኤክስፓየር ዴት ዝኾና ወይ ከም ታይምና ዝሓለፈ ዓይነት ነገር ሮንግ ዝኾነ ኔጌቲቭ ዝኾነ ፊሊንግን ኢሞሽንን ክስምዐና ዝገብር ስለዚ ብዙሓት ኣሕዋትና እውን የለውን መሓዙትና ንሕና ባች ዝኾነ ሰባት ዝንሕና ንሪኦ ዘለና ናይ ላይፍ ፅቡቕ ነገር ክሪኡ ኣይተዓደሉን ዛመዓልቲ ዛንጎ ክሪኡ ኣይተዓደሉን ዝምሸት ክሪኡ ኣይተዓደሉን ኢልና ክንሓስብ ኣለና ዛት ስዋይት ኣመስገንቲ ክትከውን ኣለና እዚ እውን ብጣዕሚ ስለዝጠቕመና ምክንያቱ ሓደ ግዜ ብዝፀናሕና ቁፅሪ ኢቨን ቢዩቲ መልክዕ ተወልኩም እንድሕር ንባዕልካ ብደንብ ጌርካ ቴክ ኬር ክትገብር ኮይንካ ፅቡቕ ዝኾነ ሜንታል ሄልዝ ተሃሊካ ከም ወይኒ ግሬስሊ ዝበሃል ነገር እኒአ ንዓበኻ ኢኻ ትኸይድ ናበሰልካ እናፀበቕካን ኢኻ ትኸይድ እምበር ኩሉ ነገር ኤክስፓየር ዴት ናኾነ እናጠፍአና ይኸድን ስለዚ ነገር ዝፈሰቕልዎም ክትወድዎን ኣለዎ ካብቲ ካሊእ ምስ ሰባት ኣብ ዘለና ርክብ ኣብ ሪሌሽንሽፕ ክኸውን ይኽእል እዩ ዕድመ ዕብይ ምስ በለ ክትከይድ ከለኻ ኣማራፂ ዘይብልካ ኦር ተጓይኻ ናብ ዝኾነ ናብ ዘይትደልዩ ህይወት ክትኣቱ የብልካ ከደኒ ተባሂልካ ብዙሓት ሰባት ናብ ዘይደልይዎ ላይፍ ኣትዮም ዕድመ ልክዑ እናተቃፀሉ ይነብሩ እንደውም ኣገናዚብካ ኢኻ ክትሓስብ ዘለካ ኣብ ግዜ ቁልዕነት ኮምፕሮማይዝ ናይ ምግባር ብቕዓትና ነገራት ናይ ምግንዛብ ብቕዓትና ጌጋታት ናይ ምርኣይ ብቕዓትና ዝወረደ እዩ ዝኸውን ንምንታይ ብስምዒትን ብኢሞሽንን ኢና ንድፋእ ዕብና በልና ክንከይድ ከለና ግን ሞር ማቹር እናኾና ስለዝኸይድ እንደውም ንውሳነታትና ሞር መስተውዐልቲ እዩ ክንኮን ዘለና ሓደ ግዜ ክትሓስብዎ ዘለኩም ምስ ቶክሲክ ዝኾነ ሰብ ኣብዘይ ዕድሜኹም ዘእርገኩም ኣብዘይ ዕድሜኹም በቃ ህይወትኩም ፀሊኡኹም በቃ ብረሩ ጥፍኡ ንኽትብሉ ዝገብረኩም ኣብ ህይወትኩም ብጣዕሚ ብዙሕ ቻሌንጅን ፈተናን ካብ ምስ ውስኸልኩም ሰብ ትነብሩ ምስ ፅቡቕ ዝኾነ ፐርሰናሊቲ ዘለዎ ሰብ እንድሕር ዘይትነብሩ ኮንኩም በይንኩም ተትነብሩ ይሕሸኩም እዚ ነገር እዚ ሰላምኩም ልዕሊ ምንም ቫልዩን ዋጋን ከም ዘለዎ ክትፈልጡ ኣለኩም ስለዚ እንደውም ዕድመ ክትውስኽ ከለኻ ንባዕልኻ ካብ ሮንግ ዝኾነ ነገር ካብ ሮንግ ዝኾነ ዲሲሽን ካብ ሕማቕ ዝኾነ ውሳነታት ተምልጠሉ ዳ እምበር ሶሳይቲ ዝብለካ ሰብ ዝብለካ ገለ ዝብለካ ባዕልካ ኢኻ ህይወትካ ትነብራ መብዛሕትኡ ሕዚ ኣብ ሓበሻ ንዘይደልዮ ሰብ ይምርዖ ንዘየፍቅሮ ሰብ ይምርዖ ገለ ንምንታይ ካብ ሶሳይቲ ከምዚ ከይበሃል ከምዚ ከይብል ካብ ፀኒሕካ ክትናብራ ኣትኢኻ ምብላዕ ይኸውን ኣብዚ ዕድሜኻ እስካዕ ህይወት ምጥፋእ ንርኢ ኣለና ብዙሕ ነገር ስለዚ ነገር እዚ እውን ክነስተውዕል ኣለና ካብቲ ካሊእ ሪል ላቭ ትደልዩ ትኾንኩም ሪል ላቭ ንባዕሉ ትረኽቦ ማቹር ምስ ኮንካ እዩ ኣብ ቲንኤጀርነት ትረኽቦ ፍቕሪ መቸስ ሬር እዩ እስካዕ መፈፀምታ ናይ ምኽያድ ሪል ዝኾነ ፍቕሪ ትኽክለኛ ዝኾነ ኮኔክሽን ምስ ማቹሪቲ ዝመፅእ ነገር እዩ እዚ ነገር እዚ እውን ክትርስዕዎ የብልኩም ዕድመ ክኸድ ከሎ ትክክለኛ እንድሕር ንስኩም በደንብ ጌርኩም ንባዕልኩም ትከናኸኑ ኮንኩም ሜንታሊ ስፔሻል እምሮና እዩ ዘርገና እምሮና እዩ ዘውድቕና እምሮና ሕማቕ ዝኾነ ኢነርጂ ክህልወና ከሎ እዩ ነገራት ብሎክ ክኾኑ ዝገብር ሶ ፅቡቕ ዝኾነ ማይንድ ሴት ተሃሊኩም ንባዕልኩም ፅቡቕ ጌርኩም ኬር ትገብሩ ትኾንኩም ፅቡቕ ዝኾነ ፍቕሪ ናይ ምርካብ ዕድልኩም እውን ዝለዓለ እዩ ዝኸውን ድማ ኮንፊደንስና ሰልፍ ኮንፊደንስናን እውን ቢልድ ንክንገብር ንክዓቢ ስለ ነገራት ዘለና ኣንደርስታንዲንግን ኣረዳድኣን ብጣዕሚ ናወሰኸ ንክኸይድ እውን ልዕሊ መጠን ሳፖርት ዝገብረና እንዝሕግዘና ነገር እዩ ስለዚ እዚ እውን ክንፈልጦ ኣለና ክንርድኦ ኣለና ታይም ሓደ ግዜ ኮንፊደንት ንክትኮን ኣብ ባዕልካ ንክትሰርሕ ሰልፍ ላቭ ንክህልወካ ሞር ዝሕግዘካ ነገር እዩ ስለዚ እዚ እውን ሃፒነስ ትክክለኛ ዝኾነ ዕጋበት ትክክለኛ ዝኾነ ሳቲስፋክሽን ዝኾነ ነገር ስለዘለና ዝኾነ ነገር ስለዝረኸብና ዝኾነ ነገር ስለዘበልና ዘይኮነሲ ኣብ ባዕልና ስለዝሰራሕና ባዕልና ስለተቐበልና ባዕልና ስለዘዕበና ንባዕልና ሪዋርድ ክንገብር ከለና ኢና ልዕሊ መጠን ኢንጆይ ንገብሮ ንሕጎሶን ኩሉ ግዜ ሃፒነስ ተመርዕያ ሃብ ሰበይቲ ኢልኩም ተሓሲብኩም ንስኹም ሃፒነስ ኢልኩም ሓውቃ ፀልዕ ዛፍልኩም ክትመፅእ ትኽእል እያ ስለዚ ደስታና ናይ ህይወት ኢንጆይ ንገብረሉ ህይወት ንለማመደሉ ነገር ካብ ሰባት ካብ ፕራክቲስ ምግባር ካብ ባዕልና ኤክስፔክት ምግባር ንባዕልና ናይ ሓጎስና ምክንያት ክንከውን ኤክስፔክት ምግባር ዝበለጠ ሪዛልትን ውፅኢትን እዩ ዘለዎ ስለዚ ሕጂ እውን ክነግረኩም ዝደሊ ሞር ንባዕልኩም ንክትፈልጡ እዩ ዕድል ዝወሃበኩም ዘሎ ሞር ባዕልኩም ንክትሰርሑ ዳ ዕድል ይወሃበኩም ኣሎ እምበር ነገራት ይውድኡ ኣይኮኑን ዘለዉ ነገራት ይፅልሙት ኣይኮኑን ዘለዉ ከምቲ ዝበልኩም ሳም ፒፕል ሕጂ ሲን ኣምነትስ ሎማዓንቲ ፅባሕ ህይወቱ ዝሓለፈ ሰብ ካብ ምንታይ ዕድሚኡ ሓሊፍዎ ክበሃል እሱ እዩ ምሕላፍ ዝበሃል ተዘይኮይኑ ግን ሓድሽ መዓልትን ሓድሽ ህይወትን ክወሃብካ ከሎ ሓድሽ ቻንስን ሓድሽ ኢንጆይ ትገብረሉ ነገርን ይወሃብካ ኣሎ ማለት እዩ ነገር ዘይትዘንግዑ ካብቲ ካሊእ እውን ዋና ነገር ክነግረኩም ዝደሊ ነገር ልዕሊ ዕድመ ምሕላፍ ክትፈርሕዎ ዘለኩም ነገር ኣብ ህይወትኩም ሄልዚ ዘይኮኑ ሃቢታት ምህላው
እንድሕር ትክክለኛ ዝኾነ ሃቢት ዘይሃልክ ሕማቕ ወልፍታት ኣብ ሕማቕ ባህርታት ኣብ ሕማቕ ሰውነትኩም ዝጎድኡ ነገራት እንድሕር ግዜኹም ተቃፅልዎ ኮንኩም ንሱ እዩ ታይምኩም ኣብ ዘይግዚኡ ዲስትሮይ ትገብርዎ ወይ ከዓ ህይወትኩም ዘይግዚኡ ክቃፀልን ክጠፍእን ትገብሩሉ ምክንያት ተዘይኮይኑ ግን ሄልዚ ዝኾነ ሃቢት ተሃሊኩም እንደውም ግሬስፉሊ ኢኹም ማቹርድ እናኾንኩም ትኸዱ ኣብ ምንም ዕድመ ኮይንኩም ትደልይዎ ነገር ንምርካብ ዓቕሚ ኣይትስእኑን ኦር ኣድቫንቴጅ ኣይትስእኑን ማለት እዩ ካልእ ክመክረኩም ዝደሊ ነገር ኩሉ ግዜ ሜንታሊ ዕበዩ ስማርት ሁኑ ህይወት ልምንም ዝኾነ ትምህርቲ እዩ እንድሕር ካብ ህይወት ክንመሃር ድልዋት ኮይና ካብ መፅሓፍ ካብ ቪድዮ ካብ ዝተፈላለየ ነገር ክትመሃሩ ድልዋት ትኾንኩም እንድሕር ኩሉ ግዜ ማቹርድን ስማርትን ኮይንኩም ኣብ ዝኾነ ይኹን ግዜ ፖዚቲቭ ዝኾነ ንዓኹም ናትኩም በረኸት ናብ ህይወትኩም ንኽመፅእ ቀሊል እዩ ማለት እዩ ስለዚ ክብለኩም ደሊ ኢሎም ማዓንቲ ትዕድመ ኳልኩሌት ምግባር ዘይኮነ እቲ ግዜ ከይድን ተቃፂልን ኢልካ ምሕሳብ ዘይኮነሲ እንታይ እየ ባዕለይ ኢንቨስት ገይረ እንታይ እየ ህይወተይ ገይረ እንታይ እዩ ናት ነይሩ ናይ ህይወተይ ጎልን ዓላማን ሓደ ግዜ ደፊኡ ዝቐትለካ ካብ ህይወትካ ዘጥፍአካ ቆልዓ ትባረኽ ተዝቐሪ ሓይሽ ሓደ ብዘይ ምክንያት ኦር ከይተዳለኻ ዝኾነ ነገር ከይኾንካ ካብ ዝመፅእ ቆልዓ ማለት እዩ ብደንብ ኢንቨስት ጌርካ ንዕቢኻን ከም ዘይትብሎ ኢቭን ሓደ መጥፊእኻ ካብ ዝኾኑ ተዝተርፍ ይሓድ ስለዚ ኣብ ህይወት ቤዚክ ነገር ሃፒነስ እዩ ሓጎስ እዩ ሕማቕ ዝኾነ ሃቢት ምህላው እዩ ህይወትካ ምቅፃል ኦር ዕድሜ ሓሊፍኒ ዕድሜኻ ዌስት ምግባርካ ሕማቕ ዝኾነ ሃቢት ሕማቕ ዝኾነ ባህርታትን ሕማቕ ዝኾነ ልምድታትን ተጠንቀቑ ካብ ሕማቕ ዝኾነ ነገራት ትሓቁ ተዘይኮይኑ ግን ህይወት በቲ ዘለናዮ እንጆ ጌርናዮ ክንሓልፍ ንኽእል ኢና ህይወት ማለት ኣብ ሶሻል ሚድያ ንሪኦ ብልጭልጭ ዘይኮነሲ ህይወት ምስ ባዕልካ ሕጉስ ምዃን ምስ ባዕልካ ኮንፊደንስ ምዃን ምስ ባዕልካ ሃፒ ምዃን ምስ ኣምላኽካ ኣመስጊንካ ቴንኪው ኢልካ ትሓልፍ ሰብ ምዃን እዩ እሞ ንምንም ግዜኹም ኣይሓለፈን ሕጂ እውን እቲ ግዜ ገና እዩ ዋላ ዓቢኹም እውን ግሬስፉል ዓቢኹም ትደልይዎ ፍቕሪ ትደልይዎ ህይወት ንምርካብ ቀሊል እዩ ግድን ዝወለድ ውልድ ኣቢልካ ይኹን ሓደ ግዜ ዝወለድካዮ እውን የጥፈአካ እዩ ኢቭን ንባዕሉ ኣብ ማንኛውም ግዜ ፅቡቅ ዝኾነ ፋሚሊ ፅቡቅ ዝኾነ ፐርሰናሊቲ ተሃሊኩም መስሪትኩም ኣለዉ ብዙሓት ተወሊዶም ቆልዑት ምዕባይ ዝኣበዮም ብናህና ማይንድ ሴት ብናህና ፐርሰናሊቲ ይኸቢድ እምበር እንደውም ዝዓለም እዚኣ ብዙሕ ቆልዑት እያ መሊኣ ዘላ ካብ መሊስካ ናምፃኻ ካብ ተወለዱ ሰባት ንዕር ልዕሊ 80% ሕጉሳት ኣይኮኑን እዩ ዝበሃል ካብ ዝፍጠሩ ካብ ንዕብዮም ሰባት ማለት እዩ ስለዚ 20% ፕሮባቢሊቲ ትወልዶ ሰብ ኩሉ ካብ ከምኡ ትገብር ካልኦት ወሊዶም ዝደብረይዎ ቆልዓ ኣምፂኻ ሕጉስ ዝኾነ ህይወት ንኽህልዎ ሳፖርት ምግባር እውን ኣሎ እዩ ስለዚ ንምንም ግዜ ኣይረፈደን እቲ ዋና ነገር ከም ዝበልኩም ዕቤት ፐርሰናሊ ህይወትካ ምቕባል ናትካ ፓተር ናትካ ናይ ህይወት መንገዲ ከምቲ ናይቶም ኮለስቲ ሰባት ኣይኮነን ኢልካ ምሕሳብ ክትመልሶ ዘይትኽእል ነገር ናተጨነቕካን ናሓዘንካን ህይወትካ ናብ ዝተፈላለዩ ኮሌስትሮልን ካልኦት ሕማማትን ኣስዒብካ ሓደ መዓልቲ ከይተሓጎስካ ካብ ትሓልፍ እቲ ዘሎ ነገር ተቐቢልካ ብህይወትካ ሕጎስኩን ንምንም ግዜ ኣይሓለፈን ኢና ኢሎም መዓልቲ መልእኽተይ ፅቡቅ ዝኾነ ኢንፎርሜሽን ከም ትረኽብሉ ፅቡቅ ዝኾነ ሓበሬታ ከም ትረኽብሉ እውን ተስፋ ይገብር ፍትዋተይ ስለተኸታተልኩምን ሓቢርኩም ስለዝፀንሐኩም ይቐኒየለይ ስለዚ ህያ ባህላዊ ክዳውንትን ሽፈናትን ኣብ ሙሉእ ዓለም ንትነብራ ክቡራት ዓማዊልና ትደልዮ ባህላዊ ክዳውንቲ ዙርያ ሽፈን ጥልፊ ባህላዊ ናውቲ ኣቑሑትን ኩሉ ብእምነትን ብፅፈትን ኣዳሊና ናብ ዘለኽንኦ ዓድን ቦታን ክንልእኸልክን ተደሊኽን ንዝበለፀ ሓበሬታ በተፍታሕት ዘሎ ስልኪ ጌርክን ብዋትስኣፕ ረኸባና ህያ ባህላዊ ክዳውንትን ሽፈናትን